አጎር ኦርጋኒክ ዲፕ ትሪትመንት ኮክቴል ማስክ አጎር ኦርጋኒክ ዲፕ ትሪትመንት ኮክቴል ማስክ ካብ ቀይሕ ሽጉርቲ ናይ ሮዝ ማይ ኣባዓኸ ጋባ ባናና ኣቨካዶ ዕረ መዓር እንቃቑሖ ርግኦ ፓፓዮን ካልኦትን ይስራሕ አጎር ኦርጋኒክ ዲፕ ትሪትመንት ኮክቴል ማስክ ንፀጉርኻ ከም መግቢ የገልግል ንስተሰባበረ ፀጉሪ ዘሕድስን ዘዕርን ኮይኑ ካብ ኣብ ገዛና ንገብሮ ንፀጉርና ዘሸትት ወይ ድማ ግዜ ዘይክህልወና ስለ ዝኽእል አጎር ኦርጋኒክ ዲፕ ትሪትመንት ኮክቴል ማስክን ናይ ዝኹሉ መፍትሒዩ ከም ኮክቴል ብሓንሳብ ሓዋዊስና ከም ሄር ማስክ ከም ሊቪንግ ኮንዲሽነር ወይ ከዓ ትዊስት ኣውት ከም ኩሉ በኣርባዕትዩ ነገር ከም ንጥቀመሉ ጌርና ኣቕሪብናልኩም ኣለና ፍርያት አጎር ኩሉ ኣብ ዓዲ እንግሊዝ ይስራሕ ኣብ ድኳንኩም ክሸጡን ከተከፋፍሉን ምስ እትደልዩ በዚ ተጠቂሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ ከምኡውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም ሩፍታ ቲቪ ሩፍታ ቲቪ ሩፍታ ቲቪ ሩፍታ ሽመን ክብል ሰላም ሽመይ ናታን ብሩኽ በሃል ሽመ አቤል በሃል ሽመይ ናታን ጸጋይ በሃል የናብ ተኽለ ፋኒል ግዳይ ሙሉእ ሽመይ ዓብድራሂም መሐመድ በሃል ኦኬ ሙሉእ ሽመይ ሳሙኤል ሲሞ በሃል ሽመይ ዳዊት በሃል ሄኖክ ተኻታሊት ፊልም ድሕርቲ ፍጻሜ ትብል ተኻቲልካ ነርካ ዶ ትኾን ብርግጥ ኣላትና ካብ መጀመርታ ርየ ርየ ነይረ ክሳብ 7-8 ርያው ተኻቲለ ክሳብ 15 ኣፋለ ተኻቲለ ስቲሉን ክከታተላ ክቐፅላ ተስፋ ገብር ማለት እዩ ቀዳማይ ምዕራፍ ኢለ ምስተዋቢሎም ዘሎ ተስፋ ገብር ክትቀፅል ድማ ድሕሪ ፍጻሜ ይከታተለ ጀሚራ ክሳብ ትውድእ ሓንቲ ካብተን ፎቶን ፊልምታት እያ من مولز يتقاتل أنا عدم هيقدن فتاة فيلم تجرني از خونه سبس نع رأخوان زبط تقولون ده أنا فيلم نيز عدرية أيبلوني تحرق لي كاب نوعي عم تزرعنيس درجة تزبلت التقاتل الفيلم ولا تور كواس درجة مقلام كويس مع بنفسه بس نسرعت كامر كفتين أبز غربة جزء زواتس بلوت أسرع حنتي نعي مالتي تا فيلم كم يتقاتل كحفشة مالتي تا فيلم بتعمي سحبيت بقول نجارة فيلم بلد فيلمه زيادة أفت سبيشالي أفت مرات أتواساتي أفت مرات أتواساتي أزيم عبيت تواساتي مسناش تواساتي حاويس كاز نبرة كم زمش بعد رأسهم كبر حجين وعلم سبوزح كبارت زرح أو تواساتي من يرام زغربا زي نوع مليسكات زوها ومقص بهارب زقبا أقسام من رأس بتعمل ترنق عين فيلمه كاب زغربا زي فرز ولا عين فيلم رات مالت تعمي تسحبك دس بلك فيلم تزنقعك كم زنقع مسيحة مالتي ولا كم تمرتات مسيحة ونقل اخترع زقباك كنفوت زقبانا بهوتنا تحبرنا فيلميا أزيد صبات فيلم أبتا تخاطات فيلم كإرم له اتبلو زراعة يقولتات انتي نيرو بحبشة تا فيلم كمز ولا أزرق حبت عم دس بلكا يدنا غامبر أنا كراين دخل فولتس أي رخب كل أنت فيلم إتزان تاجن أزرق حبت عم دس بلين أفتا فيلم ماتي بحبشة تسرح ناي بحكي بلوت سراحي قرب حدا قلت جن كم سنة مالتيو جيجاتات كرأي خليو أنا كافتن تقطعت كو بزعو كوي كونه جن أفتناي حدا جي أفتناي كلر نايتي ناي كاميرا لتقومول نبرة قرب كمزي دبزز اللي بلغوا ينتسمعني
ካልእ ኣብቲ ገጸ ባህሪ ናይ ተዋሳእቲ እውን ኣብ ሓደ ክልተ ቅሩብ ከም መዓራር ዝተኻኸል ዝግብኦ ኣሎ እሱ ተድስራሓሉ ዝበለፀት ምኾነት ማለት እዩ ኦኬ ክእረማሉ ትብሎ ሕጂ ተለይተጋጊ ኤረን ኣፈወርቂ ኣብ መበል 11 ወይ 12 ኤፒሶድ ምውፃእስ ሃንደበት ኮይኑ ኣብቲ ድርሰት ሃንደበት ኮይኑ ብጣዕሚ ሽዑስ ኢቨን ኣብታ ቅድሚያ ዝነበረት ኤፒሶድ ዝወፀት ላሊቴስ ኤፒሶድ ክትሪኣ ከለኻስ ሲሳይድ ዳ ጌራ ኢልካ ኣብታ ቀዳሚት ምሽትሪያ ድሓርካ ዝኾነ ናይ ሓዘን ምልክት ስለዘይተረኣየስ ኣላ ሞላእብያ ኣላ ኢኻ ትብል ንባዕሉ ሕጂስ ክእረም ነይሩ ድሕሩን ዝቐፀለ 3-4 ክፋል ሳዘይ ምንባራስ ገለ ሃውጋፍ ዘጋጥም ኮይኑ ስምዓካ ንኣብነት ኣብታ ናይ ሄለን ሒዛታ ዝነበረት ገጸ ባህሪ ከም ስነ ጥበባዊት ብጣዕሚ ጽቡቕ ተላቢሳታ ግን ቁሩብ ካብቲ ሕብረተሰብሲ ውፅእ ዝበለት ኮይኑ ተሰሚዕኒ ቁሩብ ከምዚ ስክፍታታት ኣብ ውሽጣ ክትሕደር ነይርዋ ኢለ እየ ድሓስብ ምክንያቱ ሞር ተጋኒኑ እቲ ናብ ብድዐ ናብ ካልእ ነገራት ጥራይ ናብ ረብሓ ጥራይ ከይዱ ቁሩብ ወላ ንዓኑ ውሽጣስ ለሰክፋ ነገር ተዝህሉ ዝበለፀት ምኾነት ማለት እዩ ኦኬ ብሓፈሻ ክንዛረብ ተኮይና ካብዛ ሃገርና ዝፈሪ ዘሎ ፊልምታት ኣዝያ ብልፅ ፊልም ክብላ ይኽእል እየ በርካስ ባጀት ተሰላዓላ ስራሕ ስለ ዝኾነት ማለት እዩ ብሓፈሻ ክንዛረብ ተኮይና ማለት እዩ ገለገለ ምትእራማት ዘልዮ እንተኮይኑ ኣብ ገለገለ ፓርሰን ከምዚ ኮለል ብዙሕ ኢልዋ ንብል ኣነ መስለኒ በል ኣዝያ ብጣዕሚ ፅፍፍቲ ፅብቕቲ ካልኣይ ከዓ ኣብ ናይ በዓል ወዲ ኸረን ዘለዎ ጉዳያት ገለገለ ኣብቲ ዘረባታት ክእረም ዘለዎ ዝብሎ ማለት እዩ ብዙሕ ስህተት ትመፁና እሶም ተተረኣዩና እታ መቐረትሲ ኣብኣ ደላ ኮይና ስምዓና ኣብቲ ኮሚክ ዘለዎ ብፍላይ ኣብ ዝላስ ካብ 10 ክፋል ንራሕራይሲ ዳርጋ ናብ ትራጀዲክ ዳዓይነታ ኮይና ሰማዓኒ ቁርብ ሳድሊ የብለካ ክህልወካስ ይብል ኣነ ኮሜድና ክህልዋ ይብል ኦኬ ኣብ ድምፂ እቲ ሞሽንን ድምፅን ንፈላለ ነይሩ ብዙሕ ግዜ ዋላ ገለገሊኡ ከዓ ድምፂ ዘይነበሮ ቪድዮታት ትዘርግሐ ነይሩ ኣብዚ ጌጋ ኣሎ እዚ ክዕረት ማለት ብቀዳምነት እሱ እንዲትሰብ ተገዲሱ ክትከታተሎ ከለካ ትሪኦ ከለካ ሃንጢኻ እንዲኻ ትቕበልዎም ዓይነት ነገራት ከጋጥመካ ከለዉ ብዙሕ ፅቡቅ ኣይኮነን ስለዚ እሱ ብቀዳምነት እሱ ተዘይረ ፅቡቅ ምበልኩ ነይረ ናይ ስምዒት ዘረባ ከይኮን እምበር ኣነ ወላ ሓንቲ ክስተይ ረኸብ ኩላ ክእረማሎ ዝሎ ነገርስ የለን ንድዒ ኣነ ዳርጋ ብኩሉ ኩርናዓት 100 ኮይትቦኒ ኸነ ሓደ ስራሕ ግን 99 ሚእታውስ መሃብኳ ነይረ በታ ኣነ ዝፈልጦ ሞያዊ ዓቕሚ ዶ ወላ ናይ ተዓዛቢ ሞያስ ንድዒ ክእረም ኣነ ዝእረም ነገር ዝረኸብ ኩላ ይረኸብ ኩላ ንስጋ ሕጂ ፅበጥ ስራሕ ከም ዝረኸብኳ ጌጋ የለን ቁሩብ ግን ኣብ ድምፂ ፀገም ነይሩ ሳጥረ ናይ ድሕርቲ ፍጻሜ እንታይ እዩ ከምዚ ፍልይ ዝበለት እያ ማለት ኖ ኦፈንስ ክንፀረፊና ዘይኮና ስቲ ፊልምታት ናይ ሃገርና ንሪኦ ኣለና ከመይ ይስራሓሎ ንሪኦ ኣለና ጀስት ከምዚ ንስለ በዝሒ እምበር ኳሊቲ ኣይነበሮን ኣብ ድሕሪ ፍጻሜ በፂሕካ ፍልይ ዝበለ ነገር ዝረኣኾ እንድሕር ኣሎ ኮይኑ ፅቡቕ ባጀት ሃፍሲሶምላ ኮይኑ ይስምዐኒ ብዝረኣኾ ብናቲ ኦፒንየን ማለት እዩ ፅቡቕ መረፃ ተዋሳእቲ ነይርዋ እንድቲ ዛንታ ድማ ካብ ናይ ካልኦት ዛንታታት ናይ ትግርኛ ፍልይ ዝበለ ኩሉ ይኮንኩ ዝብለካ ዘለኹ ኣብዚ ሕጂ እዋን ዘሎ ሬጉላር ኣይኩነትን ፍልይ ዝበለ ዛንታ ዘሎ እያ ብጣዕሚ መሳጢት ነገር እያ ሕጂ ጌጋ ዘይብሉ ሙሉእ ምልእትያ ተሰሪሓ ክብለካ ይክእልኒ ጌጋታት ናይ ግድን ክህልዋ ግድን እዩ ከምዚ እዩ እዚ ጌጋ ግን ዓብዩ ኢለ ክዛረበሉ ዝኽእል ጌጋ ብዙሕ የብለይን ኣብ ገለ ከምዚ ናይ ኤዲቲንግ ፀገም ገለ ክህሉ ክእል እዩ ናይ ታዋኽ ኮይኑ ስምዐኒ ማለት እዩ ኣብዛ እንድሕር ቀፂላ ሆፕፉሊ እንድሕር ትቅፅል ትኾን እያ ይበሃሎ እንድሕር ሰባ ቀፂላ ኣብኡ ይዕረኸውን ካልእ ከምዚ ኤግዛጉሬሽን ነይርዎ ኤግዛጉሬሽን ከምዚ ምትዕበባይ ነገራት ማለት እዩ ማለሲ ኩሉ ግዜ ናብራና ንፈልጥ ኢና ንሕና ዝግበር ነገራት ንፈልጥ ኢና ሕጂ ገለገለ ኣብ ተዋሳእቲ ሕጂ ሸው ይሰረቐ ንኣብነት ኣብቲ ናይ ዝተዋህበቶ ገፀ ባህርያት ሓንሳብ ምግናን ነይርዎ ተረዲኻኒ ዋላ ሽሕ ግዜ ከም ጠራይስ ንማሓዛ ክሳብ ኩንዶ ከይድ ከሎ ናይ ድርሰት ማለት እዩ እዚ ዘይእመን ነገር ኹም ሕጂ ኣብቲ ንሕና ክንቅበሎ ቁብታ ይትኸብደና ተረዲኻኒ ኮንታት ንኣሽየ እምበር ካልእ ብዙሕ ዓብዪ ጌጋታት ኣይነበረን ብዙሕ የለን ግና ካብቲ ዝረኣኽዋ ገለገለ ነገራት ኣብቲ ናይ ኤዲቲን ኣብ ገለገለ ኤፒሶድ ፀገም ነይሩ ማለት ናይቲ ድምፂ ገለስ ኣይስማዕኒ ነይሩ ናይቲ ሓደ ስማዕ ናይቲ ሓደ ሰቆብል ገለ ኣብ ክልተ ኤፒሶድ ገለ ሰን ፀገማት ነይረን ካልእ ከዓ ኣብቲ ናይ መሰጋገሪ ቪድዮታት ክመፅእ ከሎ ፀገም ዝረኣኽቦ እቲ ናይ ሰብ ምስ ዘሎ ሕጂ ኩነታት ሰብ ማስክ ገይሩ እንዳተጓዕዘ ኢኻ ትሪኦም ኣብቲ ናይ ምስቲ ዛንታስ ቁርብሴስ ተሓዋወሰካ
تنزرا خون ጸገማት እምበር ካልእ ዝተረፈ ጽቡቕ ነይሩ دحاني بمطنو ግን ናይ ኣሰኣላ ጸገም ገለ ነይሩ ቁሩብ ኣነ ናይ ድራየን ማለት እዩ ቁርቴካ ክላስ ዝወሰድኩ ኣብ ናይ ዳይሬክቲንግ ገለ ነይሩ ናይ ኣብ ካብ 3 4 ገለመለ ክሳብ 6 ነበረ ኢፕሶስ ገለ ነይሩ ናይ ኬፍ ዳያብን ስልታት ገለመለ እምበር ዳሕና ሞቶን ጽብቕት እያ ኦኬ መጀመሪያ ሓፈሻዊ ታስራሕ ሓቂ ዘረባ ጽብቕቲ ስራሕ ብልጽ ስራሕ ኣብዚ ዝቐነየ ወይ ካብቲ ዝፈር ዘሎ ናይ ዝዓመት ዝስራሓት ጽብቕቲ ስራሕ ክብላ ይኽእል ግን ግድነት ጌጋታት ከዓ ክህሉ ግድን ስለ ዝኾነ ዝረኣኹም ጌጋታት ነይሮም እዮም ካብኦም ኣብ መንጎ ናይ ድምፂ ምጥፋእ ነይሩ ኦልሬዲ ቶም ተዋሳእቲ እንዳተዛረቡ ከለዉ ድምፂ ዘየለ ነይሩ ኣብ ናይ ትራንዚሽን ሽግራት ከዓ ነይሩ ኣብ ስእሊ ሰጋግራ እንደገና ሳልሳይ ጸገም ኮይኑ ዝረኣኽዎ ከዓኒ ኣብ መንጎ እቲ ፊልምታት ካብ ገዛ ወፂኦም ንከተማ ንወክ እንዳገበሩ ከለዉ ቶም ተዋሳእቲ ብዙሕ ግዜ ይውሰድ ነይሩ ስለዚ እዚታት ኣድላይ ኮይኑ ኣይተሰማዓንን ኣይ እቲ ግዜስ እመጥዎ ኮይኖም ኣብ መንገዲ ወክ እንዳገበሩ ገለ ብዙሕ ግዜ ስእሊ እንዳወሰዱ ስለዚ እዚታት ክእረም ኣለዎ ኢለ ዝሓስቦ ጌጋታት እዩ እንደገና ኣብ መንጎ ከዓኒ ኣብቲ ላስት ናይ ሃንደበት ናይ ኤረና ኣፈወርቂ ምጥፋእ ክስታይ ነይሩ እዚ ጠቕላላ ኣብቲ ስራሕሲ ሃንደበት ጠፊኣ ናበይ ጠፊኣ እንታይ ኮይና ብውልሓንቲ መግለፂ ዘይብሉ ነገር ማለት እዩ ተራዳዲና ሶ እዚታት ክእረም ኣለዎ ዝብሎ ጌጋታት ነይሩ ማለት እዩ ናበይ ክትከድ ሆስፒታል በፂሕ ክትመፅእ ነቶም ሂወት ከዘድሓኑ ገዲፍክስ ነታ ንወዲ ፈረደት ግድሃያ ክትገብር ክትከድ ሓቂ እዛ ጉዳይ ከተባትኸና ትኽእል ከተቐፅለና ትኽእል እንታይ ኢኻ ትብል ዘለኻ ኪሮስ ብሂወት ምህላው ትፈልጥ ነርካ ዶ ገለገለ ብልጫታት ከመሓፈሻ ማለት እዩ ኣብቲ ናይ ሞያዊ ነገራት ኣብ ዛንታ ኣብ ስእሊ ኣብ ኤዲቲንግ ዳይሬክቲንግ ኣብ ምውሳእ ሓፈሻዊ ኣብ ሳውንድ ትራክ ማለት እዩ ዝረኣኻዮም ገለገለ ብልጫታት ከዓ ተሎ ክትነግረና ማለት እዩ ካብቲ ቀንዲ ካብ ናይታ ፊልም ዝነበርኩ ነገራት ተሎ ሓደ እቲ ካስቲን እዩ ማለት እዩ ካስቲን ናይ መወዳእታቶም ካራክተርስ ኢቨንታ ስራሕ ዝኾነ ሰብ ተዋሂቡስ ቶም ዘምፆም ክመፁ ዝግብኦም ካራክተርስ ኩሎም ሰባስ መፂኦም ማለት እዩ ኤቭሪ ኢንዲቪጁዋል ተዋሳኢስ ነቲ ካራክተርስ ለቢስዎ ብምሉ ማለት እዩ ስለዚ ከማት ሓይል ናይቲ ካስቲን የርእየካ ማለት እዩ ካስቲን ጽቡቕ ካስቲን ነይሩ ሳውንድ ትራክ ኦሪጂናል ስኮር ነይሩ ብኤርሚያስ ተደሪፈ መስለኒ ጌጋ ክላለይ ኦሪጂናል ስኮር ምዃኑ ከማ ምስቲ ዛንታ ዘኸይድ ብፍላይ ኣብቲ ናይ በዓል ወዲ ኸረን ኣብቲ ናይ ሻውል ቦታታት ክመፅእ ከሎ ደርፊ ዝትውላዕ ደርፊ ዕዋላ ይትበሉና ዕዋላ ምስ ዜማ ምስቲ ታሪክ ምስቲ ዛንታ ዘኸይድ ብምዃኑ ከይንኣርኮ ይተረፍኩም ማለት እዩ ተንቀንዲ ዝረኸብኩም ብልጫ ማለት እዩ ቀዳሜቲ ካስቲን ካልእቲ ድማ ኦሪጂናል ስኮር ማለት እዩ ሰን ልዕሊ ዝኾነ ነገር ኣድኒቐን ማለት እዩ ካልኣይ ሳልሳይ ከም ሳልሳይ ድማ ስእሊ ከዓ ናይ ባሓቂ ውዱእ ስእሊ ነይሩ ማለት እዩ ከምዚ መስቲ ሙድ ዝኸይድ ከመይ ኢሎም መግለፀልካ እንድዒ እምበር እንድዒ እቲ ዛንታ ናርኣኻ ይኽላስ በቲ ስእሊ ጥራሕ ሳብ ዛንታ ዘእትወካ ዓይነት ስእሊ ከዓ ነይሩ ማለት እዩ ስለዚ እዘን ሰለስተ ኣነ ካብተን ቀንዲ ዘንጠቕሆን ማለት እዩ ካስቲን እቲ ሳውንድ ትራክ ኦሪጂናል ስኮር ምዃኑ እዛ ሳሴት ዝበልኩ ከዓ ሲኒማቶግራፊ ማለት እዩ ብጣዕሚ ፅቡቅ ኣነ ካብቲ ኣነ ዝረኣኾ ዝበልክኹም ተኸታታሊ ፊልምታት እታ ዝበለፀት ኮይና እየ ረኺበ ኣብዘይ ምግናን ማለት እዩ ዋላ እቲ ስቶሪ ዋላ ተዋሳእቲ ኩሉ ዋላ ብጀካተን ዝገለፅ ኮኑ ውሕዳት ፀገማት ብጣዕሚ ፅቡቅ ብጣዕሚ ኣህንጣይቲ ዝኾነት ፊልም ከምዚ ምሽ ፀቢኻ ከምዚ ትረኽባ ፊልም እያ ኮይና ብጣዕሚ ፅቡቕቲ ፊልም ብሓፈሻስ ብጣዕሚ ፅቡቕቲ ኣብ ናይ ድሕሪ ፍጻሜ ብልጫታት እታ ጽብቕቲ ዋላ ርኢ መሰበልካ ድሕሪ ፍጻሜ ኢልካ ዋላ ኣብዚ ትመልኣሎም ኮላኻ ተወስዳ ኮላኻ ሳውንድ ትራክ መጀመርታት ትመፀልካ ተረዲኻን ጽቡቕቲ ሳውንድ ትራክ ኣለዋ ሽዕ ብድሕሪ ዝመፀልካ ድማ እቲ ናይ ተዋሳእቲ ምርጫ ማለት እዩ ናይ ኩሎም እቶም ተዋሳእቲ ብጣዕሚ ጽቡቕ ተዋስኦ ተዋሲኦም ደስ ዝብለካ ነገር እዩ ብልጫታት ናታ ኸምኡ ኤንድ ኤጌን እታ ፊልም ክስራሕ ኮላ ከምዚ እንዲያሞ ይኩነት ተሰሪሓ እንዲያሞ ህለካስ ከምዚ ጣዕጣዕ ኣቢልካ ይኩነትን ጽቡቕ ከምዚ ጽፉፍ ቦታታት ጽፉፍ ተዋሳእቲ ጽፉፍ ኩል ነገር ኣብ ካላድና ጀሚርካ ዋላ ተዋሳሲ ዝግበሮ ናይ ምድጋም ክዳን ምድጋም ዘረባ ገለመለ ብዙሕ ኣይነበረን ኤንድ ቶም ሓዋን ኤረና ፍርቂ ኤፍሬም ናይ ኤፍሬም ጀምዑ ኮይኑ ዝገብሮ ዘረባ ድማ ከምዚ ሬጉላር ዕዋላ ተረዲኻ ኣለኻ ዕዋላ ተባሂሉ ንፈልጦም ኣብ ካልኦት ዝገብሮ ገለመለስ ምስተጋነነ ንዕውሉ ናይ
تردي هزارة بقى لزي ولا نجاري بس مرة ناتهم كم كم ريجولار سحابي سنقول هيدا سووني قدم حجي ب275 كرونر نورح زنبره لوم مست اززو 30 مئة يدي ودلكم اذا مالت 293 كرونر نورح طراي مالتيو بلوصن فلوصن اولكلوت كما يكون جلوبال ኤርትራ زين زبر كا قديف كا كل ነገር نعي بلوص ينيرو بفلاي تزانتا خاص مساتي كمز نتات مز زلا كفالس بهيك هم تصبيا يزغبرك جس تصبو ينيرو او تصبو بلا قربا بإيديتنج لما مارا بلا دراخو قال ነገራት فولي ነገራት نيرو تصبو ጽቦት ያለ ሐነ ጽቦት አንስ በጽቦት ይገልጻ ብልጫታታ ኩሉ ካብ መርጻ ተዋሳቲ ንፋዕ ተዋሳቲ መሪጾም አቤትና አሽቱን ማለት እዩ ሳውንድ ትራክ ንርሱ አዝዩ ብሉጽ ሳውንድ ትራክ እዩ ተሰሪሕላ ግጥሙ ዜሙ ማለት እዩ ኩሉ ዳይሬክቲንግ ከማን ጽቦ ነይሩ ይኽብል ዝኽእል ሓፈሻዊ ስእሊ ዛንታ አይ ጸላእኮን ጽቦ ዝብሎ ማለት እዩ أو كواب تعم صبوا نيرو خلولا نيدم سجريف كاد حنا نير خلولا أنت بالله كم بلجاتات كم زرعه مالتيو بتعم بزح بلجان يروى زيادة خا أفتي زان تحيزاتو زنبرة تا فيلم مالتيو أزيو مهاريو أب حبرة تسوون أب دك سبات دقات بفلايك أفتي تيروس حيزون نبرة جتواري كم زي نوسان أنا يسرو هفتنا يسرو خير أي برؤسه خيد موسانو زعبي باللجأ مالتي ما رخ أخوين رغيبه واحد تبغى تحطه أنا باللجأ دبلان كرتواساتي كنت النقطة مالتي إذا تأمن زرا قناة تسرح شويت بالطعم بقى مش مقرة تافين مفس قناتها بالطعم ولا بعد تدرس ما تدخل ولا ولا دخلن كلهم كنت حفشة وكانوا فعت انتخانوا أزيوم تبغى أبي دي تمتينا ها هنزارة تخينا بعد أدونايسي ندعي ولا كنا أكو حلف سعيد للمالتي أزيو نفع إديتارون سنبعلو نمتع بعد ديار وانتم دايركتورات كمان جاكا نسرح تبغى صراحة بتعمي بسأل مسيخة بموسيقى مسيخة بحبر مسيخة بمرز أبوتا مسيخة جزء تامين بوها باسي كابزا وهاجرنا زفرز ولا فينتاسي أنا كبلا بقى كما قبل كوني كزارم تخينا شيء جزء كولا أرتيست سيكون جد توب فيلم بقى مش ولا أبتعذب تخطريه خلا غاسي معركة ندي مسيا فيلم شيء تلك معركة ندي مسيهم يحطوها بصراحة جنورينا قدام يتحمس حموسي أقدر على الله قاتب بحرف زعمة ترى ماتوا سقع عقلنا تبنا نخو معركة ندي أبت لبسابون أتي زلا مالتي أزجات كتسألون زقبا هتقارد زي بالله سرح يزبل أنا نعبيت كتكيون زي لا سرح مالتي بقول له سندعي بكا قلت يبلا أو تا فيلم عجيب زي ما قلنا أنا بقول نقرأ ملت فيلم يعني زي جمدما ملت فيلم ما اسمه حقول لتات كترخ بلا يتخيلنيها زنة ممكن بلا يتخيلنيها ملت فيلم تا فيلم تاعنا زيادة كمان جلس حبيتات زبكة تأوز ولا ساوند تراك بتاعنا صحابي أب تتأهت وانا الساوند تراك بعلو دمسي بتاعنا زبطهم زيارة كله أنا نايتهم تواساتي بليج عادي حجة قلت معناته توم كلهم استوهبوا كاركترز نت فيلم مسيلومو يخبل دخل معناته كم زناي موسى بهريات يراخلون كم أبريل لايف تمركز عينت كوين ترى إنعي مالتي بحق مسيلوموس نبيرهم عينت كوين يراين حفي شوقن أفتهم كلهم تواساتي زيارة ناي مثال كيلت نيرو موسى أنا زعبك موسى كنزل سريع لا ازعب موسى زي كوكو موسى زعب هايو زي كبنسي بعد كنزل لا ጽቡቕ ሓራይ ኣብዛ ስራሕ ዝመሰጠካ ተዋሳኢ ወይ ተዋሳኢት ብፉሉይ ዝመሰጠካ ተዋሳኢ ወይ ተዋሳኢት ማለት እዩ ስለምንታይ ከ ኦኬ ኣብዛ ስራሕ ሓቂ ዘረባ ኩሎም ነታ ሓደ ገዲፍካ ነታ ሓደ ኩስቶ ክትብል ኣዝዩ ኣሸጋሪ እዩ ኩሎም ብሉፃት ተዋሳእትና እዮም ግን ሓደ ስለ ክንብል ዘለና ከም ስለ ዘለኻ ንሸዊት ሰረቐ ምበልኩ ኣነ ማለት እዩ ከም ሳሚ ምክንያቱ ኣብቲ ናይ ቅድሚ ሕጂ ንሪኦ ነበርና ፊልምታታ ኣዝያ كم دخمت فترة وي فكر وي لوه قال خويني أتسرح نيرا سلازي إزي أبزي بورشن حزاتو زمتت أبزي درامازي أزيو جاك زلوي مستقدم حد صرح النبرات سو نزي عينة كاركتر بتصبو ملباسة
أزي كيرنا أكو ترفاي اوكي بحفሻ كلهم صوف ስራሕ እንደም ሰሪሖም زياده كل ነገር ግን ነቲ ዝተዋባ ካራክተር ወላኳ ከምዚ ተጻይ ተኾነ ወይ ውን ኩሉ ግዜ ብአሉታ ድረእ ተኾነ ተባህሪያት ግን زياده ተላቢሳቶ ልክዕ መሲላቶ ኣብ ካል ፊልምታት ካል ዓይነት ካራክተር ሒዛ ተዋሳ ኣለኻ ካብ ናብዝ ነጢርካ ምስራኺያኻ زياده ብልጫ ትረኽበላ ሳኻ ሸዊት እያ ኦኬ ዝመሰጠት እንተዋሳኢት ልክ ኤረና اوكي ኤረና ብምንታይ ቁርብ ማለት ከምዚ ምሽ እቲ ተወሰደ ሪስፖንሲቢሊቲ ናይቲ ገዛ እኔ ግን ሞር ሪስፖንስ ምግባር ኣብቲ ዘጋጠመ ሽግራት ድሓር መወዳእትኡ እንታይ ዓይነት ውሳነታት ወሲናብቲ ህይወታ ገለ መለስ ደስ ብለካ ኣብቲ ፈጥሪ ኣላ ዓይኒ ዓሚተ ዘርአ ሸዊት ሰረቐ ብዘይ ምግናን እንድዒት ኣጓል ታ ሮልስ ናታ እንዳ ታ ሮል ኩሉ ሻዕ ወላ ኣነር ትኾን ዳይሬክተር ንዓማ ሃብኳ እንዳ ግን ቀጻለ በቃ ኤቭሪ ታይም ታ ፓርት ክትሕዛኽላ ታጓስ መመሊስ እያ ትውስኸላ እምበር ኣይትጉልላን ታ ፓርቲ እያ ማለት እዩ እቲ ህይወት ናይ ባሓቂ ምፅያቶ እቲ ድፍረት ተባዓታ እቲ ኣዘራርባ ብሙሉእስ እንድዒ ከምዚ ጠላም ጸኒሓ ናብ ሓላይት ክትመስል ከላ ሓላይት ጸኒሓ ናብ ጠላም ትቀየር ከላ እቲ ሽፍት ገብሮ ድራማቲክ ሽፍት ኣድኒቀያ ንሸዊት ሰረቐ ብዘይ ምግናን ሸዊት በቃ ብጣዕሚ ንፍዕቲ ኣክትረስ እያ ብጣዕሚ ኣድኒቀያ በቃ ነቲ ገጸ ባህርስ ቶታሊ ተላቢሳቶ ካልእ ሰቢልካ ክትሓስባስ ዘይትኽእል በቃ ብጣዕሚ ንፍዕቲ ንዓ ካብ ኩሎም ንላዕሊ ንዓ ኣድኒቐ ኦኬ ኣዝዩ ድመሰጥን ሕጂ ክልተ ኣለውኒ ኣክቹዋሊ ሓደ ቴድሮስ ኣሎ ቴድሮስ ድለምፆ ገጸ ባህሪ ትስብእነቱ ገለሊስ በቃ ደስ ስሕበካ ከም ወዲ ኮይንካ ስሕበካ ተሓንትኻ ሸዊት ማለት እያ ሸዊት ካስ እቲ ንሪኦ ባህሪ ኣብ ሃገ እቲ ደሎ ናይ ሓንቲ ቆሸ ወይ ከዓ ናይ ሓንቲ ዕዋል ኣጓልሲ ብንፅብራቕ ኣንጫቶ በቃ ኩሉ ሳንጫቶ እያ ብጣዕሚ ንፍዕቲ ተዋሳኢት ክብላ ይደላ ነብታ ስራሕ ማለት እዩ እዚኦም ክልቲኦም ኣዝየ ክሳይ ይብሎም ዝመሰጠትኒ ተዋሳኢት ሸዊት ሰረቐ ብኸመይ መሲጣትካ كمي شوي سر أب كالوت زنتات مش ترى أب كالوت دراماتات قال ملا أبو زح ترى personal تقول دسلني أب تواصل مالتي عند أبو زحرة أبو زح تواصله قد أبهرت أنتي مسكين فكر كم زحلايت قال ملا قال خمتات ترى دي خاني حجي أول صادن كم زني حنتي كستايت أوي توهيبا بتعمل أنت أباريقات ورمانوس دز بلانت أباريقات بقعتها مسكرة زمست أثني تواصيت شويت شويت سرقة كم هيلن كوينا توسع نبرت مالتيو بتعني أدنيقيا ولا تحيزات نبرت كتصواري أزيو أزنا قاعي خوين رهيبية مالتيو تدرس ما صاب زبز فيلم سو تبهرياتو تغسيت صبق سلاز واسع سو يدسيدني ولا فتزحيزو نبر قص بهرات ناتو مسيتني زي ترتر شوي سرقة نيرة هاتس بقى ولا كم تعذاب خوين خاطريو خلاص تواسع حمد الله كم ترسعات قبرك ولا خيط كابوس قتل احنا قاطر حيز ما يتسكر لعل عغنيا تلابيسات تواي جيبهم سانير لعل كلهم سرايت كلهم نفعتني نعي بزياده كابتغال صراحته بلا خوينا سرايت نجي شوي سرقه صبو نايسي بلا ريات ماتي انت اخذت لي نسخه اسير كاي وين سلامنتاي وديش لزغونه تسفاي كم دبلع فينو ما كاين ناي سبع حطب الله كلوني عمل كوينو صريق كلوني يزمرت ذا تخاطات فيلم زيا كمي كتقصل الله تبل تقصل الله دو ولاس كمي تقصل الله مش بقى انا اسكتقارص አይደለኒ ናቀጽልት ክትከይድ እንደላ ካብ ሲዝን ናብ ሲዝን ናወሰኸት ክትከይስ ደላ ክትቋጽ የብላ ንብል ክትቀጽል እንተ ኮይናኻ مش ሕጂ ከምዚ ጥዊዋይ ክበዝሕ ኣለዎ بركس أب part 1 أبدا season 1 كم دراني أسي أبت فلايف تعسر تخفال جلس أرجع بس حساب سكساي كوين واي خمزي ردت تجير وسيرو عسر تحلا عسر تفات كي كلاسي اسكده حن كم ناس ردات تخيدو حجي جن مش ولا diversity ويكاتي حلق لا غاس خبز حق على لوفتا صراحة أنا يقول ماتي نتسب سك حسب سي يقولون تناتا إيدنينغ سك حسب يقولون كون تقتل داليا جانا بوزع خنت بينا خبزة فيلم زي مالتيو مجمرت متعة بتعمي تبغي نيرو مهاري نيرو أزنا قاعي ستيل كمان نتكافتن نتبين فيلم تاتنا هاجرنا بزلعة تدرس تسافيحو مالتيو بزبالته تزقرب كالو تواساتون تزاتو زيادة زبالته خيل مرهقة مالتيو دونجا كمان ما استهوينا معنا ورمس بتاعم تهوينا أنا مخطوط أوه تا فيلم أو حدا مرقص تودق الله تناتا إندين كفلت الله تزانتاسي تهرت فتسامة دبل دلو مهناس انتايو
ኩለን ኣብ ጠልጠል እየን ዘለዋ እቲ መወዳእታ ግን ሓደ ነገር ሒዙ ክውዳ ኣለዎ ስለዚ እቲ ኣገዳሲ ነገር እታ ፊልም እንታይ ምዃና እቲ ናታ መግለፂ ወይ ከዓ መልእኽታ እንታይ ምዃኑ ምስ ተወድአት ክፍለጥ ድኽእል ኣብ ጠልጠል ኢና ዘለና ኩላህና ትወዳእ እሞ እቲ ድሕርቲ ፍጻመ ደሎ ዛንታ እንታይ እዩ እንታይ ስለ ዝኾነ ድሕርቲ ፍጻመ ተባሂላስ ንኽንፈልጥ ያራ ኩሎም ተኸታተልታ ከዓ ንዑ ንህንጠለና ስለዚ ክትውዳእ ደስ ብለኒ ክትቅፅል ተሓሰብከ ከም ክትቅፅል ኣለዋ ኣብ ጠልጠል ገዲፎምና ናብ ይኮዱ ዘይቀፂሎማስ ንኸሶም ከኣባ ክትቅፅል ኣለዋ ናይ ባሓቂ ክትቅፅል ኣለዋ ከዓ እምበር ብዝተኻለ መጠንስ ክትቅፅል ኣለዋ መብዛሕትኡ ፊልምታት ናይ ዓድና እንታይ ከምዚ ኣነ ዘጋጠመኒ ማለት እዩ መብዛሕትኡ እንታይ ኣሎ እቲ ስቶሪ ኣብ ኣህንጣይ እንታይ ሽሙ ብዙሕ ታሪክ ክፅበየሉ ትፀንሕ እሞ ሓፂር ኩልፍ የብሉ ከዓ ጅዚኣ ከዓ ብጣዕሚ ብዙሕ ኣንግል ከምዚ ብዝተፈላለየ ኣንግልስ ብዙሕ ዓይነት ታሪክ ሒዛላ ብዙሕ ምስጢራዊ ዝኾነ ጉዳያት ኣሎ ስለዚ ከምቲ ካልእ ሓፂር ኣቢሎም ዘይኮኑስ ብፅቡቕ ብፅፉፍ ማለት ኣንዊሖም ዲቴይልድ ዝኾነ ነገር ክንፅበይ ኢና ማለት እዩ ተቕፅለው እኳ ዘለዋ ግን ብዚያ ናይ ሸዊት እሰይ ቁሩብ ክሳይ ጠልጠል ገዲፈተን ቀልጢፋታ ትጀምራ ማ ንኣና ሕጅስ ፅቡቕ ነይሩ እዚኣ ምልስተ ሕቶ እያ ከብዚ ምሸሎ ክትቅፅል ኣለዋ ናይ ግድን ጠልጠል እያ ሞይታ ኣላ ሸው ይሰረቐ ከመይ ሞውታ ተኣሲሩ ኣሎ ገይሩ ገበረን ገለመለ እዚ ዘይተመለሰ ሕቶ ዝበዛሕ ኮይኑ ይስምዐኒ ዝበዛሕ ሕታ ፊልም እውን ብሕጂ ክትቅፅል ኮይኑ ይስምዐኒ ምክንያቱስ ቀዳመይቲ ምዕራፍሲ ኩላ ሕቶ ጥራያ ነይራ ከምዚያ ኢላ እንድሕር ኣቋሪፃ ከም ካልኦት ፊልምታት ኮይና ኣላ ማለት እዩ ዘይተመለሰ ሕቶ ወልሓንቲ ከመይ ክትቅፅል ኣለዋ ናብቲ ደራሲ ግደፍ ብዘላታ ትቕፅል ትዛንታ እቲ ክትቅፅል ኣለዋ ዲ ትብል ሕቶ ዘይጥርጥር ኣብ ጠልጠል ገዲፎም ናበይ ኦኬ በቸም ብዓጀባ ክትቅፅል ኣለዋ እያ ዝብል ምክንያቱ ኣብ ከምዚኣ ሲትዌሽን ጠጠው እንተኢላ ንኩሉ ሰብ እውን ፅቡቅ ክሳይ ክስምዖኒ ምክንያቱ ዳርጋ ብዙሕ ሰብ እዩ ዝከታተላ ካብ ኣዕርክተይ ጀሚርካ ማለት እዩ ሶ እቲ ኣብ ጠልጠል ተወዲኡ ዘሎ ዛንታ ብገላፅን ስፍሕ ዝበለን ነገራት ክትቅፅል ተኸታተልቲ ፊልም በዚ ጋጣሚ እዚ ነቶም ደረስቲ ነቶም ዳይሬክተር ንኩሎም ይምሕፀኖም ማለት እዩ ክትቅፅል ኣለዋ እንዶ ግን እንታይ ድዩ ትፀገም ኣብዛ ዓዲ ሲሪየስ ገለመለ ምስ ተጀመረ ይቋርፅ እንዲ ሕጂ ብዕቱብ ነገር ተታሒዛ ክትቅፅል ኣለዋ ሳክት ተኮይኑ ግን እንታይ ሞ ንምንታይ ወላ ቀፀልነታስ ፅቡቅ ወላ ሓንቲ የብሉ ማለት እዩ ብጣዕሚ ዘመስግነካ ፋኒኤል ናይ እግረ መገዲ ኣው ከለኹ ሓተካ ዘለኹዋ ነገር እንታይ ኣላ ከም ኣብ እንዳ ሙቪ ስቶር ትሰርሕ መጠን ከመይ ትኸደልካ ኣላ ካብ ህዝቢ ዘለካ ብዙሕ ከመይ ትሸጥ ኣለካ እዛ ፊልም ሕጋዊ ሸያጢ እንዳ ፊልም ስለ ዝኾንካ ንስኻ ከመይ ትሸጥ ኣለካ ፊድባክ ከመይ ትረክብ ኣለካ ካብ ህዝቢ ድሕሪ ፍጻሜ ፅቡቕ ብጣዕሚ እያ ፅቡቕ ኣክቹዋሊ ምስ ተወድአት ንኩሉ ሰብ ቀዳማይ ምዕራፊ እናልካ ትረዶ የሸግረካ ብዙሕ ሰብ እውን መበል 16 ክፋል ኢሉ ዝሓተካ ሰብ ኣሎ ብጣዕሚ ፅቡቕ ክስታይ ኣለዋ ዴማንድ ኣለዋ ሰብ ብጣዕሚ ቴንክ ዩ ፋናሓወይ እንዳመስገንከ ኣሳልጦም እኒኤል ካብ ስራሕካ رفتا تيبي رفتا تيبي رفتا تيبي